እድንያ ሀለዮትካ እግል ተአክድ ገብአካ ምን ገብእ ሰልፍ ሳልፋየ ምነ እግል ህለ እግልከ ለወጅቦ ዓፍየት ቱ። ዓፍየት የህሌት ምን ገብእ ኩሉ ይሀላኒ። እሊ ሰበት ገብአቱ ዲብ እድንያ መጃል ዓፍየት እህትማም ለልትሄቦ። እትሊ ወክድ እሊመ እድንያ ዲብ ሐቴ ጢሾ ዕጉላ ለሀለ አምራድ ሐቴ ምነ ገሽለት ኮሮና ዲበ ክፈል ዓፍየት ለልተንከብ ቱ። ዓፍየት የህሌት ምን ገብእ ኩሉ ይሀላ ወዓፍየት ለዳፍዕ ይሀላ ምን ገብእ ሄኒ ምን ኩሉ ለአከይታ። ኤሪትርያመ ሐቴ ምን ድወል እድንያ ሰበት ገብአት ክምሰል ኩሉ ድወል ብዙሕ መአሰሳት ዓፍየት እንዴ ወዴት፣ እብ ክፋል ክፋሉ ምን ወጠን ዲብ አቃሊም ወምኑ ዲብ ምዴርያት ወእዳራት ደዋይሕ እንዴ ሸቄት ነዝም እቡ ህሌት። ሐቴ ምነ ምዴርያት ምን ለትፈናተ አቃሊም እንዴ መጸው ለነብሮ ዲባ ምን አቅሊም ጋሽ በርከ ላተ ምዴርየት አቁርደት ተ። ክትለ ምዴርየት እለ ክደማት ዓፍየት ኮፎ ሀለ ገብእ? ንኡስ ዞባ ኣቑርደት እዚኣ ሓንቲ ዓባይ ሆስፒታል ኣላትና፣ ተወሳኺ ሓንቲ ሄልዝ ሰንተር ኣላትና፣ ሰለስተ ከዓኒ መደበር ጥዕናታት ኣለዋና። ብሓፈሻ ሓሙሽተ ትካል ጥዕና ኣለና ማለት እዩ። እዚ ከዓ ን72,833 ህዝቢ ዘገልግል እዩ ማለት እዩ። ብጀካ እዚ፣ እዚ ሆስፒታል ከም ትፈልጥዎ ዓቢ ሆስፒታል እዩ። ንሓሙሽተ ንኡሳን ዞባታት፣ ብውሕዱ ሓሙሽተ፣ ካብ ሓሙሽተ ስጋዕ ሽዱሽተ ዘለዋ ናባና ዝቐረባ ንኡሳን ዞባታት ከዓኒ እቲ ኩሉ ሓፈሻዊ ኣገልግሎት ይህብ እዩ ማለት እዩ። እስብዳልየት አቁርደት እምበላ ዲብ አካነ ለተህይቦ ክድመት እግል ብዕዳም አንፋራ እንዴ አትፈረረትመ ለትፈናተ ሰደይት ወዴ። ሸዐብ እት ቅሩቡ ለሀላ ዓፍየት እብ ዋጅብ እግል ልትናፈዕ እቡ ገብእ ምንመ ገብእ፣ ሰልፍ መቅደረት ናላ ዲብ መአሰሰት ለሸቁ አንፋር ለትወቀለት እግል ትግበእ ሀላ እግላ። ከእሊ እንዴ ፈሀመው እተ እስብዳልየት ለሸቁ ሰብ መቅደራትመ ለትፈናተ ሰደይት እብ ሸክል ቴክኒክ ወብዕድ መጃላት ልትነፍዖ። ኣብ ትሕተና ዝርከባ ሞያዊ ሓገዛት ንገብር ኢና። እዞም ኣብዚ ዘለዉ ሓካይም፣ እቶም ምኩራት ዝበሃሉ ሓካይም ኣብዚ ገዛ ጥራሕ ኮፍ ኢሎም ኣይኮኑን ዘገልግሉ። ኣብ ከባቢኦም እንዳተዘዋወሩ ከዓኒ ናይ ቴክኒካል ሓገዛት ነተን ኣብ ካልኦት ንኡሳን ዞባታት ኣብ ጥቓና ዝርከባ ምስ ሚኒስትሪ ጥዕና ናይ ዞባ እንዳተሓጋገዝና ከዓኒ ምስኣተን እቲ ዘሎ ሃጓፋት ንኽምላእ መጀመርያ ሓበሬታ ይእክቡ። ሽዑ እቲ ሓበሬታ ባዕሎም ዝዓምዎ እንተኾይኖም ባዕሎም ይውድእዎ። ባዕሎም ንዘይዓምዎ ኸዓ ናብ ዞባ ሓበሬታ ብምምሕልላፍ ምስ ዞባ ኮይኖም ከዓኒ እቲ ዘሎ ሃጓፋት ኣብ ምምላእ ከዓ ቀጻሊ ነዘን ሽዱሽተ ዝኾና ንኡሳን ዞባታት ኣብ ኩለን ትካላት፣ ኣብ ሄልዝ ሰንተራት፣ ኣብ ሄልዝ ስቴሽን እንዳኸዱ ከኣ ብኣካል እንዳኸዱ ሓንቲ ሸሞንተ ዝኣባላታ ቲም ኣላትና። ቀጻሊ፣ ሕጂ ኣብ ኣጋጣሚ ኣብ ጽቡቕ መጺኹም ኣለኹም። ሕጂ ሰልዓ ከርከበት እዮም ከይዶም ዘለዉ ማለት እዩ። ሸሞንተ ምኩራት፣ ኣብ ፋርማሲ ምኩራት፣ ኣብ ምሕደራ ናይዚ ሆስፒታል ኣመሓዳሪ ከይዱ ኣሎ። ኣብ ሜትረን፣ ኣብ ነርስ፣ ምኩራት ነርሳት ይኸዱ እዮም። ኣብ ካልእ ከኣ ከምኡ ናይ ፋርማሲ ነገራት፣ ኣብ ኩሉ እቲ ኣሎ ዝበሃል ነገራት ከኣ እንዳኸዱ ነቲ ዘሎ ማለት እዮም ይርእዩ፣ ይመኽሩ፣ ይምዕዱ፣ ዘሎ ሃጓፋት ይመልኡ። ብተወሳኺ ከኣ ኣብዚ ንኡስ ዞባና ምስ ሚኒስትሪ ጥዕና እንዳበልና ከኣ ናይ ትሬኒንግ ሓገዛት ከኣ ገብሩ እዮም። ሞያዊ ትሬኒንግ ከኣኒ ምስ ሚኒስትሪ ጥዕና ናይ ዞባ እንዳበሉ ከኣ ወርክሾፓት ምስቲ ናይ ሚኒስትሪ ጥዕና ዝስራዕ ከኣ ኣብኡ እንዳኣተዉ ከኣ እቲ ሞያዊ ኣገልግሎቶም ይህቡ እዮም ማለት እዩ። ቀደም እላ ምን አቃሊም ብዕዳም እንደ መጸው ዲብ አስመረ እተ ለሀለ እስብዳልየት ሌጣ ልሳረው ለዐለው ሸዐብ እትሊ ወክድ እሊ ምነ ዐላ ተዓብ አባረው ምን ልትበህል ምን አማን ለሬመ ኢኮን። መሰለን፣ ክምሰል ሕክምነ አንያብ ወነቃስ ዐቅል ለመስል ሓጃት ዲብ አስመረ ሌጣ ሕዱድ ለዐላ፣ እትሊ ወክድ እሊ ላኪን እት ክለን መደይን ወሽብህ መደይን ለእስብዳልያት ረስሚ ኢልትከፈትመ ዲኮን ገሌ አፈራዕት እንደ ወዳ ክድመት ለሀይበ ሀለያ። እት ምዴርያት አቁርደት ክደማት ሕክምነ አንያብ ወገሌ አፈራዕት ናይ ዐቅል ክድመት ለሀይብ ሀላ። ናይ ዴንታል ኣገልግሎት ንህብ ኢና፣ ዝተፈላለየ ናይ ዴንታል ኣገልግሎት ንህብ ኢና፣ ማለት እዚ ናይ ስኒ ኣገልግሎት ማለት እየ። ካልእ ናይ ስነ ኣእምሮ ሕክምና ንገብር ኢና፣ ወይ ድማ ሜንታል ሄልዝ ንብሎ። ቅድሚ ሕጂ ምስ ሓፈሻዊ ሕክምና እዩ ዝካየድ ነይሩ። ኣብዚ ዝሓለፈ ዓመት ግን ብፍሉይ ጌርና ማለት እዩ፣ ብፍሉይ ነዚ ዝሰልጠኑ ሰባት ጌርና፣ ከምቲ ናይ ኣብ ኣስመራ ዘሎ ናይ ቅድስቲ ማርያም ዓይነት ዝመስል ኩሉ ዓይነት ትሕዝቶ ሒዝና፣ ብፍሉይ ከኣ ንዕኦም ዝከታተል ሰብ ኣቢልና ከኣ ሓደ ፍሉይ ዲፓርትመንት ከፊትና ኣለና ማለት እዩ። ናይ VCT ንብሎ ማለት እዩ፣ ናይ HIV መርመራ ንዝደልዩ ብድሌቶም መርመራ ንገብር ኢና ማለት እዩ። ከምኡ ከዓ ናይ TB ዘለዎም ሰባት ከዓኒ መድሃኒቶምን ብፍሉይ ክንክን ናቶም ንዕኦም ዝምልከት ከዓኒ ምኽሮምን ኣገልግሎቶምን መድሃኒቶምን ኩሉ ዝምልከት ሓካይም ኣለዉ፣ ብፍሉይ ሰልጢኖም ኣተኣላልያ ዝገብሩሎም። ናይ ሴክሹዋል ትራንስሚትድ ዲዚዝ ምስኡ ኢና ኣተሓሒዝና ንሪኦ ማለት እዩ። ብሕማም መውስቦ ዝመሓላለፉ ሕማማት ከዓ ብፍሉይ ጌርና መዓልቶም ኣቢልና ፍሉይ ዝረኣየሉ ዲፓርትመንት ኣለና ማለት እዩ። ካልእ እዚ ናይ MCH ንብሎ ማለት እዩ፣ ናይ ቆልዓን ኣደን ክንክን ንገብረሉ፣ ናይ ሕርሲ፣ ቅድሚ ሕርሲ መጸበዪ እንዳገበርና ዌይቲንግ ገለ ኩሉ ኣለና። ተወሳኺ ናይ ጋይናኮሎጂ ከኣ ኣለና፣ ዝተፈላለየ ናይ ማህፀን ጸገማት ንዘለወን ከኣ ሕክምናን መርመራታትን ንግበር እዩ። ካልእ ናይ ሰርጂካል ማለት እዩ። እዚ ማይነር ኤንድ ሜጀር ኢልና ክልተ ኢና ንመቕሎ። ናይ ኦፐሬሽን ማለትና ኢና። እዚ ማይነር ንብሎ ዝተፈላለዩ ናእሽቱ ክንሶም ንኣስመራ ንዘየድልዮም ናእሽቱ ነገራት ብዙሕ ናይ ምኽንሻብ ክኸውን ይኽእል እዩ። ናይ ዝተፈላለየ ከም ናይ ምቑራጽ፣ ከምዚ ኣምፒቴሽን ናእሽቱ ነገራት ማለት እዩ። ኣብሰስ ድሬኒን ምግባር፣ ካልእ ካልእ ናእሽቱ ነገራት ንገብር። እቲ ሜጀር ንብሎ ግን እዚ ናይ ዝሓርሳ ኣዴታት ብመጥባሕቲ ንዘድልየን ኣዴታት ከኣ ሓገዛት ንገብር ኢና ማለት እዩ። ናይ ማላርያ መድሃኒት ማዕረ ክንደይ ውጽኢታዊ እዩ? ኣብ ሕሙማት ዝረአ እንታይ ኣሎ ኢልና፣ እዚ ኸኣ መጽናዕቲ ኣብዚ ነካይድ ኢና ማለት እዩ። እዚ ክብል ከለኹ ምስቲ ናይ ሃገር ዘሎ ብሓንሳብ ብምትእስሳር እዩ። በዚ ሆስፒታል ጥራሕ ኣይኮነን ማለት እዩ። ካልእ ናይ ማላርያ ድራግ ኢፌክት ዝበሃል ኣሎ። እዚ ማላርያ ድራግ ኢፌክት ከ ከመይ ይሰርሕ ኣሎ? እዚ ሓድሽ ዓይነት ናይ ማላርያ ንህቦ መድሃኒት ኣብ ህዝብና ከመይ ይሰርሕ ኣሎ ከ ቀጻሊ ምርምር ንገብር ኢና ማለት እዩ። ከምኡ ከኣ ADR ንብሎ ማለት እዩ፣ ኣድቨርስ ድራግ ሪኣክሽን። ዝኾነ መድሃኒት እንድሕር ደኣ ናቱ ጎናዊ ሳዕቤናት እንድሕር ኣርእዩ፣ እዚ ከኣ እቲ ሓበሬታታት እንዳኣከብና ምስቶም ካልኦት ናህና መሻርኽቲ ከኣ መጽናዕትታት ዝግበረሉ፣ እዚ ዓይነት ዘሎ እቲ ጎናዊ ሳዕቤናት ከኣ ዝቃለለሉ መንገድታት ምስቶም ካልኦት ኮይና ንገብር ኢና ማለት እዩ። ዝቃለሉ መንገድታት ንምድላይ ከምኡ ንገብር ኢና። ውዛረት ዓፍየት ምን ዶል ዶል እባ ተጣውሮ ለትፈናተ ወራታት ዲብ ተትአቴ እስክ እላ ምና ስኒ ገይሰ ለህለያ ውዛረት ታ። ለትፈናተ አምራድ ወእፍንቲት ፍሑስ ምራድ ኖስ ክም ናይ HIV ወቲቢ ለመስል እንደ ወዴት ኩል ኦሮትካ ከትአካኑ ጎማት ምክር ደዋ ወክድመት ተህይብ ህሌት። ሙዴርየት አቁርደትማ ምና እትሊ ሰኒ ጋይሰ ለህለያ ሙዴርያት ታ። እዚ ኣክቲቭ ሰርቪላንስ ንብሎ ማለት እዩ። ዝተፈላለየ ኣክቲቭ ሰርቪላንስ ንገብር ኢና ኣብዚ ንኡስ ዞባና ማለት እዩ። እዚ ማለት ከዓኒ ንኣብነት IDSR፣ እዚ ናይ IDSR ንገብሮ ማለት እዩ። ዝተፈላለዩ ሕማማት እቶም ፓብሊክ ኢምፖርታንት ዲዚዝ ንብሎም ማለት እዮም። እዚኣቶም ብዙሓት እዮም፣ እቶም ፓብሊክ ንብሎም ዳርጋ 30 ካብኡ ላዕሊ ይበዝሑ። ነዚኣቶም ከዓኒ ኩሉ ግዜ ኣብዚ ከባቢና ከመይ ኣለዉ እንዳበልና፣ ብፍላይ ንኣብነት ንምጥቃስ ዝኣክል፣ እዚ ናይ ንፍዮ ሕማም ከመይ ኣሎ፣ ይረአ ዶ ኣሎ፣ ይረአ የለን፣ እዚ ሰሙናዊ መዓልታዊ ንከታተሎ ኢና ማለት እዩ። ናይ ፖሊዮ ንከታተል ኢና። ናይቶም ካልኦት ሕማማት ብምሉኦም፣ ኩሉ ዓይነት ሕማም፣ እቶም ተላገብቲ ዝበሃሉ ንህዝቢ ከጥቅዑ ብተላጋቢ ንዓዲ ከጥፍኡ ዝኽእሉ ኩላቶም ኣብ ክትትል እንዳገበርና ቀጻሊ ዝኾነ ምክትታል ንገብር ኢና ማለት እዩ። ኣቅሊም ዲብ ኣቅሊም ወምን ምዴርያት ዲብ ምዴርያት ለትፈናተ ሕማም ሀለ ምን ገብእ ሕማም ጥጋዕ ቱ። እሊ ሕማም እሊ ሙብዝሕ ወክድ ዲብ ኣቅሊም ጋሽ ባርካ ለልትረአ ሕማም ክምሰልቱ አይመጦም መዋጥን ለአምራ። መዋጥኒን ኩሉ እሊ ዲብ ወግም እንደ አተው ሰልፍ ህቱ እግል ኢልጽበጦም ለትፈናተ ተዕብያት ክምሰል ናይ ላሙስየት ወነዳፈት ድዋር ለመስል ለልትሀየብ ተዕብያት እግል ልሽቀው ቡ ወጅቦም። ሐቆሁመ ፍድኢት ወፍገሪት ሰኒ ለቡ ክደማት ልትሀየብ ሀላ። እሊ እግላ ኖሱ ምና ሰኒ ልትርኤ ለሀላ አምራድ ቱ። እብ ፍንቲት ዲብ አቅሊም ጋሽ ባርካ ለሀላላ እስብዳልያት ለዐቤት ክድመተን እትሊ መጃል እሊ ታ። ናይ ላቦራቶሪ እዩ። እዘን ናይ ላቦራቶሪ ኣገልግሎት ንኩሉ ንህብ ኢና ማለት እዩ። ነዚ ኣብ ዞባና ዋላ ነተን ዝበልኩኻ ካብተን ካልኦት ከባቢና ዘለዋ እዚ ንሕና ዝሓሸ ኣገልግሎት ስለ ዝኾነ ብዙሕ ነጸርታታት ንገብር ኢና ማለት እዩ። ብፍላይ ኣብ ቲቢ፣ ኣብ ካልእ ካልእ ርቕቕ ዝበለ መሳርሒ ዘድልዮ ንኩሎም ሓገዛት ንገብር ኢና። ካልእ ናይ ኢሜጂንግ ኢንቨስቲጌሽን ከኣ ንገብር ኢና። እዚ ክብል ከለኹ ኣልትራሶኖግራፊ ኣለና፣ ኤክስሬይ ኣለና ማለት እዩ። ዝተፈላለየ ዓይነት ኤክስሬይ ንወስድ ኢና። ከምኡ እውን ናይ ኣልትራሶኖግራፊ ንገብር ማለት እዩ። እዎ፣ ሞያዊ ዓቕሚ ሰብ ብሓፈሻ ኣብዚ እዋን እዚ፣ ኣብዛ ሰዓት እዚኣ ዘለናሉ ኣብ ደሓን ኩነታት ኣለና። ኣብ ዝሓለፈ ግዜ ብሚኒስትሪ ጥዕና ደሓን ዝኾነ እቲ ዝነበረና ጸገማት ወይ ጥርዓናት ሰሚዑ መሊስልና እዩ። ስለዚ ሕጂ ካብ ዝኾነ እዋን ንላዕሊ ደሓን ዝኾነ ዓቕሚ ሰብን ዓቕሚ ዘለዎም ሰባትን መጺኦምና ኣለዉ። 82 ክኢላዊ ዓቕሚ ኣለና ማለት እዩ። እተን ናን ቴክኒካል ንብሎም ከኣ 55 ብሓፈሻ ኣለዉና። እዚ ኣብዚ ሆስፒታል እዩ ማለት እዩ። ኣብተን ካልኦት ከኣኒ ከምኡ 30ን ገለን፣ 30 ዝኾኑ ሞያውያን ኣለዉና፣ 20 ዝኾኑ ከኣ እቶም ናን ስታይ ኣለዉና። ስለዚ ብሓፈሻ ጽቡቕ ኢና ዘለና ማለት እዩ። ፍድኢት ወብዕድ ለመጽእ ሕማማትመ ኦሮ ምነ እህትማም ለልትሀየቦ መጃል ቱ። መሰለን፣ ክምሰል ከላ ኒፎ ወብዕድ ለመስል አምራድ እብ ነዳፈት ድዋር ለመጽእ፣ ክምሰል ከላ ፍጋር ወምን አጊድ ዲብ ዓፍየት አዳም መደረት ለወዱ ሕማማት ሰበት ገብአው፣ ሻፍገት ረድኤት ወክደማት ሰኒ እግል ልትሀየቦም ዋጅብ ቱ። ኩሎም ሰብ መቅደረት ዓፍየት ሄኒ ተህኬና ተሓላልና ወደአብና እንዴ ኢልብሎ፣ እብ መቅሬሕ ሻቁ እት ለህለው ሽቁል ቱ። እትሊ እድንያ ዲብ ለትፈናተ መጃላት ትጠወር እቱ ለህሌት ወተጠውራት ሰጅል እቱ ለህሌት ወክድመ መጃል ዓፍየት መጥመጠሩ ለሄርር ለሀለ መጃል ቱ። በዲር እብ አቦይ ነበሮይ ወብዕድ ለትሐሰብ ለዐለ ዐፍሽ ወሻቀ ለዐለ ዐፍሽ እትሊ ወክድ እሊ ዲብ ልትጠወር ወብለሔሰት ወለትወቀለት ገበይ ዲብ መጽእ ገይስ ሀላ። እሊ ፍሑሳት ለገብኡ እቡ ዐፍሽ ቱ። እሊ መትናፈዓይ ናዩ ገብአከ ምን ገብእ ዲብ መጃል ዓፍየት ወእብ ፍንቲት ዲብ ፍሑሳት ለትወቀለት ገበይ ወለሔሰት ነቲጀት እግል ትርከብ ቀዲር እግለ ኖሱ መጃል ሰኒ ቱ። ትሕቲ 5 ዓመት ቆልዑ ከኣ ኣብኡ ኩሉ ናይ ኦፒዲ ኣገልግሎታት ዝተፈላለየ ናይ ግሮዝ ሞኒተሪንግ ካልእ ካልእ ኩሉ ነገራት ማለት እዩ። ንቆልዓ ዘድልዮም ነገራት ኣብኡ ነካይድ ኢና። እዚ ኣብዚ ንህቦ ኣገልግሎት በዚ ዝሕጸር ኣይኮነን። ኣነ እዚ ቀቁሩብ ካብ ባሕሪ ብጭልፋ እዩ። ብዙሕ እዩ እቲ ኣብዚ ዝግበር። እሊ ኩሉ ልትዘከር ለጸንሐ እምበል መቅደረት አዳም ለገብእ ሽቅል ኢኮን። ተዐወትኮ እግል ቲበል ገብአከ ምን ገብእ፣ አወል ምህነት ካፍየት ወመቅደረት ሳፍየት ለዕንዱቃም አንፋር እግል ለሀሉ እግልካ ወእግል ትብነ ዋጅብካ ቱ። ህቱ ይሀለ ምን ገብእ ለአላት ወለ ለጠወሮመ ወክድመት አፊሖት ወራታት ፋሽል ክምሰልቱ አይ ነፈር ለለአምረ አማንታ። ቅድሚ ሕጂ ዘይነበረና ግዜ ዝጠለቦ ሓደሽቲ ነገራት ነተኣታትው ኣለና። እዚ ካብኣቶም ገለ ገለ ንምጥቃስ፣ እዚ ናይ ጂን ኤክስፐርት ዝበሃል፣ ብጂን ኤክስፐርት ብዙሕ ነገራት ናይ CD4 ካውንት ንገብር ኢና። እዚ ሕጂ ኣብ ውሽጢ ቅድሚ ሕጂ 3 ወርሒ ትጽበዮም ዝነበርካ ሓደ HIV ሕጂ ኣብ 45 መዓልትታት እንፈልጠሉ PCR ዝበሃል ሓድሽ ነተኣታትዎ ኣለና። ብዙሕ እዩ። ብፍላይ ኣብ TB ሲ ጽቡቕ ዝኾነ ነጸርታ ቅድሚ ሕጂ ኣክታ እንዳኣከብካ ገለ እቶም ናይ ሬስፒራቶሪ ዝነበሩ እዮም መብዛሕትኡ ግዜ ዲያግኖስ ንገብሮም ነበርና። ሕጂ ግን ኣብዚ እዋን እዚ እቶም ኤክስትራ ፑልሞናሪ ዲዚዝ ዝበሃሉ ኣብ ዝኾነ ኣካላትና ዝመጸ ካብኡ ፈሳሲ እንዳወሰድካ ንፈልጠሉ መሳርሕታት መጺእና ስለ ዘሎስ ሕጂ ካብ ቀደም ዝሓሸ ኣብ መሳርሒ መጺእኻ ጽበት ቦታ ደኣ ኣለና እምበር ዝሓሸ ኣብ ኩሉ ዝሓሸ ካልእ ከኣ ዝተፈላለዩ ሪኣጀንት መጹና ስለ ዘለዉ ከኣ ደሓን እዩ ዘሎ። ምናታ፣ ካፍየት መቅደረት አዳም ብከ ምን ገብእ፣ ላማ ምን ወክድ ዲብ ወክድ ዲብ ልትጠወር መጽእ ለሀላ መጃል ዓፍየት ወአላት ዓፍየት እበኑ እግል ልሽቀ ሰበት ኢቀድር፣ ዲብ ጠወሮት አዳም ከዲብ ምና ሰርገል ዳይም ለልሀይቦ አግቡይ ቱ። ኩሉ ግዜ ህዝቢ ብብዝሒ ስለ ዝመጽእ ዘሎ፣ ንወርሒ ዝበልካዮ ቀልጢፉ ውዳእካ፣ ከምኡ ከምኡ እዩ። ሕጂ ብብዝሒ ሰብ ናባና ምምጹስ ነቲ ዝነበረና ትሕዝቶ፣ ኩሉ ግዜ ጠለብና ብዓቕሚ ሰብና እዩ ዝመጽእ፣ ግን ሰብ ብብዝሒ መጸና ስለ ዘሎ ከኣ ኣብ መንጎ ናይ ምቁራጻት ነገራት ኣለና ማለት እዩ። እብ አሳስ ሐብሬ ናይላ ዲብ መአሰሰት እስብዳልየት አቁርደት ለሸቁ አንፋር፣ እተ እስብዳልየት ላልትሀየበ ኩሉ ለከድም ወኩሉ ክደማት ሀላ። ምስሉመ ለገይስ በዲር እግል ነቲጀት እስክ አስመራ ልትለክ ለዐላ እትሊ ወክድ እሊ ምን ቅሩብ እግል ልትአከድ ቃድር ክም ሀላ እሙር ሀላ። ምናታ ለዓፍየት ወለ ክድመት ሳፍየት እግል ትግባእ ገብአት ምን ገብእ ረአይ ሸዐብ እግል ለህለ ዋጅብ ቱ። ለክድመት ልትሀየብ ለሀላ ሸዐብ ሰበት ቱ፣ ሸዐብ ሰኒ ህሌና ወሰኒ ክደማት እንረክብ ህሌና ቤላ ምን ገብእ ለአማን ህታተ ዲኮን፣ እክል እለ አውቄና ብሂል እንዴ ቤልካ ወእንዴ አሳልካ መትሃጋይ እምበል ተርጀመት እግል ኢትትረፍ ለአፈሪ። እስብዳልየት አቁርደት ክምሰላ ተሐብሮ በዲር እስክ አስመራ እንዴ ልትለአክ ነቲጀቱ ልትጸበሮ ለዐለው ወብዙሕ አውካድ ነስእ ለዐለ ወራታት እትሊ ወክድ እሊ እተ እስብዳልየት ልትሀየብ ክምሰል ሀላ ልትሐበር። ሓፈሻ ኣብዚ ሆስፒታል ንህቦም ኣገልግሎታት ናይ ብOPD ዝመላለሱ ሕሙማት ኣለውና፣ ዝድቅሱ ኣለውና። እዚ ኸኣ ንልዕሊ 5 ዓመትን ንትሕቲ 5 ዓመትን ክኸውን ከሎ ናይ ኢመርጀንሲ ኣገልግሎት እውን ንህብ ኢና ማለት እዩ። ተራፔቲክ ፊዲን ዝበሃል ከኣ ኣሎ። እዚ ከኣ ንኹሎም ኣብዚ ከባቢና ዘለውን ነዞም ኣብ ንኡስ ዞባና ዝነብሩን ናይ ተራፔቲክ ፊዲን ኣገልግሎት ይህብ እዩ ማለት እዩ። እዚ ማለት ጸገም ንዘለዎም ንኣሽቱ ትሕቲ 5 ዓመት ቆልዑ ናይ መግቢ ሓገዝ ምስ መድሃኒትን መግብን ማለት እዩ። ከምኡ ከኣ ናይ ኒዮናታል ICU ሕጂ ኣብዚ ሓድሽ ግዜ ኣብዚ 2 ወርሒ ሓድሽ ዝከፈትናዮ ማለት እዩ። ብውድብ መልክዕ ተበጋጊሱ ዘሎ ስራሕ ኣለና ማለት እዩ። ካልእ ናይ ፋርማሲ ኣገልግሎት ንህብ ኢና። ኣብዚ ፋርማሲ ከኣ ዲስፐንሲንግ ስቶር ሳተላይት ዝበሃል ኣሎ። እዚ ሳተላይት ሓድሽ ኣብዚ ዝሓለፈ ክልተ ዓመት ዘተኣታተናዮ ማለት እዩ። እዚ ምስ ዘለና ሕፅረት መድሃኒት፣ መድሃኒት ዝኾነት መድሃኒት ናብ መዓላ ክትውዕል ስለ ዘለዋ፣ ቅድሚ ሕጂ ዝነበረ ኣሰራርሓ ምስዚ ሕጂ ዘለና ሓድሽ ኣሰራርሓ ብኮምፒተር ተኣታትዩ ናብ ነፍሲ ወከፍ ሕሙም ባዕሉ በታ ካርዱ። ሙዴርየት አቁርዳት ስካና ለባዝሐ ወመካሪተ ለፋይሐ ሰበቱ፣ እት ሐተ ዶል ኩሉ ክደማት ዓፍየት ንሀይብ ህሌነ ብሂል ወክድ ለኢሳምሖ ልግበአመ ዲኮን እግል ልትአመን ኢቀድር። ትለ ምዴርየት እላ ምን ለትፈናተ ምዴርያት ናይ ኦሮ አቅሊም ጋሽ ባርካ ወብዕድ አቃሊም ሰበት መጽኦ ካፍየት መቅደረት አዳም ወአላት ዘይድ ምን ልትወጀድ እግላ፣ ምስለ ተህይቦ ለህሌት ክደማት ዘይድ ክደማት ወትወሰካታ። እተ እስብዳልየት ብዝሓም ሰበት ረግዶ ውህታ ጭብ ቅረፍ ሰበት ብታ፣ ዝያድ እግል ትፍያሕ ለትከስሳ ጀህት እግል ትሽቄ ወጅባ። ሓፈሻዊ ዝኾነ ኩሉ ስፍሕ ዝበለ ታሪኽ ህይወት ናይታ ሰብ እዩ ዝወስድ፣ ምልላይ እዩ ማለት እዩ። ኣብኡ ካብ ቤዚክ ዝኾነ ኢንቨስቲጌሽን ንግበረላ ማለት እዩ። ኣብቲ ናይ ካልኣይ እብረ መምጽኣ፣ ብፍላይ ኣብቲ ሰከንድ ትሪምስተር ንብሎ ግን፣ ብምሉኡ እቲ ዘሎ ናይ መግቢ ምኽርታት ዝወሃብ እዩ ማለት እዩ። መግቢ ከመይ ክትበልዕ ከም ዘለዋ፣ እንታይ ክትገብር ከም ዘለዋ፣ ኩሉ እቲ ዘሎ ነገራት፣ ኩሉ ዓይነት ምኽርታት ዝወሃብ እዩ። ኣብቲ ናይ ሳልሳይ ከኣኒ ኩሉ ኣቀማምጣን ኣበይ ክትሓርስ ከም ዘለዋ፣ መደብ ክትገብር ከም ዘለዋን ኩሉ ይወሃብ ማለት እዩ። እዚ ሕጂ ነቲ ዘለና ናይ ዋሕዲ ደምን ናይ ካልእን ኣብ ቅድሚ ሕጂ ዝረኣይ ዝነበረ ገለ ገለ ጸገማት ይፈትሓልና ኣሎ ክበሃል ይከኣል። ነዚ ኣብዚ ንኽመጻ፣ ናብ ሕክምና ዝያዳ ንኽመጻ ካብ ሕብረተሰብ ዝወጻ እዘን ውመን ኣክሽን ግሩፕ ዝበሃላ 30 ዝኾና ሓካይም ኣለዋና። ማለት ካብ ህዝቢ ዝወጻ ማለት እዩ። ነዚአን ከኣኒ ነተን ኣዴታት ናብ ሕክምና ንኽመጻ ዝደፋፍኣ ናይዚኣተን ተራ ከኣ ብዙሕ እዩ። ቅድሚ ሕጂ ዘይነበረ ሕጂ ናብ ሕክምና ክመጻ ዝኽእላ ደቂ ኣንስትዮ በዚሐን ኣለዋ ክበሃል ይከኣል። ፈርማስያት፣ አካናት ረጊድ፣ አካናት ሻፍገት ረድኤት ወአካናት ተስጂል ምና ዲብ አቁርደት ለህለው መጃላት ናይላ እስብዳልየት ቱ። እሊ ለካን ካፊ እግል ልግባእ ገብአ ምን ገብእ፣ መቅሬሕ ወመትወሳክ እግል ለህሉ እግሉ ሄኒ ላዝም ቱ። ውዛረት ዓፍየት ዐምሳት እት እስብዳልየት እግል ትትፈረጅ ወእስክ ትወልድ ኩል ዶልታ እት ዕያደት እግል ተአቅብል አርወሐተ እግል ትድሌ ኦሮ ምነ ዐበዪ ስቅራታት ቱ። እቲ ናይ ክንክን ሕርሲ ናብ ሕጂ ዳርጋ 90 ሚእታዊት ብምሉአን፣ ኣብዛ ዝሓለፈ ናይ ትሽዓተ ወርሒ ጸብጻብና 90.4 ፐርሰንት ብምሉአን ጥኑሳት ኣዴታተን ንጽበየን ማለት እየን፣ ይመጽአን፣ ይረኣያ፣ ኩሉ ዓይነት ክንክን ይገብራ እየን ማለት እዩ። ሕጂ ኣብዛ ዓመት እዚ ክነተኣታትዎ መዲብና ዘለና፣ እዚ ምኽሪ ዝወሃብ ዝነበረ ካብ ሓካይም ጥራሕ ነንሕድሕደን በቲ በብናተን ዕድመ ናይ ጥንሲ ጌርና ብግሩፕ ነንሓድሕደን ድመኻኸራሉ፣ ግሩፕ ዲስከሽን ድገብራሉ፣ ነንሕድሕደን ድመኻኸራሉ፣ ሓኪም ጥራሕ ደይኮነ፣ እቲ ሓኪም እንዳኣለየን ባዕላተን ድመኻኸራሉ ዓይነት ኣገባብ ከነተኣታቱ ሓሲብና ኣለና። ኦረዲ ሕጂ ኣብዚ ዝመጽእ ሰለስተ ወርሒ ክንጅምሮ ኢና። ዝያዳ ግን ኣብ ዝመጽእ ዓመት ብሰፊሑ ክንሰርሓሉ፣ ውጽኢቱ ከኣ ቀስ ኢሉ ክግምገም እዩ ማለት እዩ። እሊ ሰበት ገብአት ህዬ እስክ ዲብ እዳረት ደዋይሕ እንደ ጌሰት ለትፈናተ መራክዝ እንደ ትፈትሐተ ሸቄ ህሌት። ምናተ፣ ዐመሲ ዲብ እስብዳልየት ለለትሐዘ መራዕየት ገብእ እግለን ምንመ ለህሌ፣ ዐደድ ናይለ እተ እስብዳልየት እንደ ጌሰያ ርሐን ለቀድራ ወርሐን ለዳልየ አንሳት ላኪን እት አካኑ ሀላ ወሰኒ ለሄርር ሀላ እግል ቲበል ሕፍዝ ለለትሐዝዮ ጋር ገብእ ዲብካ። ንዝኾነት ኣደ ኣብቲ ዝመጸትና ኣብዚ ናይ ግዜ ሕርሲ ኩሉ ግዜ ናይ HIV መርመራ ግድን ክትገብር ኣለዋ ንገብረለን ኢና። ናይ ሲፊልስ ንብሎ ማለት ናይ ተላጋቢ ሕማም መርመራታት ትገብር እያ። ከምኡ ከዓ ኩሉ ግዜ ንሳተን ትሑት ስለ ዝኾነ ዓቕመን ከዓ ናይ TB መርመራ እውን ይግበረለን እዩ። ስለዚ ኩሉ ዓይነት ሰርቪስ ይግበረለን። ዓቐን ደመን ይፈልጣ፣ ጸቕጢ እንተልይወን ይፈልጣ፣ ሕማም እንተልይወን ይፈልጣ። ቅድሚ ኣብ ሕርሲ በጺሐን ሽግር ቅድሚ ምፍላጡ ኣቀዲመን ጸገም ዘለወን ከዓኒ ከባቢ 10 ሚእታዊት ዝኾና ካብተን ክሓርሳ ዝመጻ ማለት እዩ። ኣቀዲሙ ከኣ ጸገመን ብእዋኑ ይልለ እሞ እዚአን ምኽሪ ይወሃበን። ብኸመይ ኣገባብ ክሓርሳ፣ እንታይ እንተገበራ ይሓይሽ ዝብል ሓበሬታ ይወሃበን እዩ ማለት እዩ። ሐተ ዐምሳት እት እስብዳልያት ሐኮላ መጸት እምበላ እግሉ መጸት ለህሌት ፍሕስ ብዕድ ለትፈናተ ፍሑሳት ገብእ እግላ። ክምሰል ናይ ከልአ HIV፣ ኒፎ፣ TB ወብዕድ ምና እም እት ጅና እግል ልሕለፍ ለቀድር ለልዐዴ ሕማማት ምኑ እግል ትትነጀ ካፊ ፍሑስ ገብእ እግላ። ጥኑሳት ኣዴታት ርሕቕ ዝበለ እንድሕር ደኣ ኮይኑ፣ ደሓር ኣብ ግዜ ሕርሲ፣ ሕርሲ መዓስ ይመጽእ ብንጹር ክትፈልጦ ስለ ዘይትኽእል፣ ኣብ ሕክምና ክቐርባ ኣለወን ኢና ንብል። ኩሉ ግዜ ንሕና ምኽሪ ክንበን ከለና፣ ዝሓርሳሉ ሰዓታት ወይ ግዜ ኣብ ዝበጽሐሉ፣ ናብ ቀረበአን ዘሎ ሕክምና ክጸጋግዓ ከም ዘለወን ሓበሬታ ንህብ ኢና። እዚ ከኣ እቲ መጸበይ ዝበሃል ኣብዚ ሆስፒታል የለን መጸበይ፣ ምኽንያቱ ከተማ ስለ ዝኾነ ናቱ ሕግታት ኣለዎ። ንሕና ምስ ቤተሰበን ኣብዚ ቀረባ ንሕና እንታይ ኣብዚ እዋን እዚ ኣደ ንኽትሓርስ ካብ 2 ሰዓት ንላዕሊ ክትርሕቕ የብላን። ግዜ ሕርሲ 2 ሰዓት ጥራሕ እያ ክትጓዓዝ ትኽእል። ስለዚ እንድሕር ቀሪባ እዩ ዝሓይሽ ኢና ንብል። በዚ ዓይነት ምኽሪ ኢና ንህብ። ግን እቲ ዘሎ ካብዚ ከባቢና እቲ ሕክምና እንተሪእኻ ኣዝዩ ርሑቕ እዩ። ብፍላይ ከኣ እዚ ዘለናዮ ከኣ ናይ ጂኦግራፊክ ኣክሰሲቢሊቲ ክብድ ዝበለ እዩ። ማለት ናይ መሬት ጸገማት ኣለና፣ ርሓቅ ኣሎ። ገሊአን 40 ኪሎ ሜትር ርሒቐን እየን ዝርከባ። ውሕጅ ዝበዝሖ ከባብታት እዩ። ብፍላይ ሕጂ ኣብዚ ዝሓለፈ ግዜ 876 ደቂ ኣንስትዮ ኣብ ትካላት ጥዕናና እየን ሓሪሰን፣ ብክኢላታት ሓሪሰን እየን። እዚ ማለት ከዓኒ ልዕሊ ፍርቂ ማለት እዩ። ከባቢ 60 ሚእታዊት ዝኸውን ኣብ ትካላት ይሓርሳ እየን ማለት እዩ። ብዝተፈላለየ ሽግር ግን ናብ ትካል ክመጻ እንዳደለያ ከለዋ ዘይመጻሉ ምኽንያታት ኣሎ። ነዚ ንምፍታሕ ቀጻሊ ዝኾነ ጻዕርታት ይግበር ኣሎ። እዚ ከኣ እቲ ቀንዲ ጸገምና ማለት እዩ። እሊ እግለ ኖሱ ምና እም ዲብ እስብዳልየት እንደ ጌሰት ለትረክቦ ክደማት ሰበት ገብአ፣ ኩል ዶል ዐመሲ ዲብ እስብዳልየት እንደ ጌሰያ ርሐን እግል ልድለያ ወጅበን። እዚ ተገምጊሙ ብዙሕ ውጽኢት ከም ዘለዎ ካብ ኩሎም ኣባላት ሚኒስትሪ ጥዕና፣ ካብ ሄድኳርተር ወይ ድማ ካብ ኣስመራ ንዝመጹ፣ ከምኡ ኸኣ ካብ ዞናል ዝመጹ፣ እዚ ኣዝዩ ውጽኢታዊት ምዃኑ ኣብ ዝሓለፈ 2 ዓመት ተረጋጊጹ እዩ ማለት እዩ። ንሕና ብቐረባ ሽግሮም ንፈልጦም፣ ንሶም ንዓና ዝፈልጡና፣ ንሕና ንፈልጦም፣ ከየድካ ነንሕድሕድካ ናይ ተመክሮ ምልውዋጥን፣ እቲ ሃጓፋት ከኣኒ፣ እዚ ሆስፒታል ንዕኦም ገለ ብዙሕ ነገራት ከማልኣሎም ዝኽእል ናይ ቴክኒካል ነገራት፣ ናይ ማተርያል ቀለልቲ ክንሶም ግን ንዕኦም ካብ ብዙሕ ሽግር ክፈትሓሎም ዝኽእል ነገራት፣ ገለ ገለ እውን ንብረት ይኹን ካልእ ምስኦም እንከሎ ከኣ ካብ ዘይምፍላጥ እንተህልዩ እውን ሓበሬታታት ክህብ ስለ ዝኽእል ብዙሕ ረብሓታት ከም ዘለዎ ኩላቶም እዮም ዝዛረቡ ማለት እዩ። እቲ ልዕሊ ኩሉ ግን ሞያዊ ኣገልግሎት ብግብሪ ኬድካ ምርኣይ፣ ብግብሪ ኬድካ ኣብነት ምሃብ ስለ ዝኾነ፣ ምስኦም ቀኒኻ ብግብሪ ምርኣይ ስለ ዝኾነ፣ ኣዝዮም እዮም ዝፈትውዎ። እላ ዐምሳት እላ ሐኮ ማትፈረጀት፣ ህታ ወላ ዐልቀት ክድመት ሰኔት እግል ትትሀየቦም እንደ ትበህላ ዲብ እስብደልየት ምን ገይሶ ለሔሳቱ። እተ መጃል ለሻቁ ኩሉ እህትማሞም ዲበ መትፈረጀት ዐምሳት፣ መራዐየት ዐልቃት ወሕርስ ሰበት ገብአ፣ ሰልፍ መንፈዐቱ እግል ለአምረ ለትፈናተ ተዕብያት ወዱ ወሐኮሁመ ዲብ ፍዕል ተርጁሞ። ንዝደቀሱ ናይ ኣገልግሎት መግብታት ንህብ ኢና፣ ናይ ላውንድሪ ሰርቪስ ንገብር ኢና። ከምኡ ከኣ ናይ ድሬሲን ኢንጀክሽን ኣገልግሎታት ይወሃብ እዩ ማለት እዩ። እዚ ጥራሕ ኣይኮነን፣ ኣብዚ ቦታ ስለ ዝጸበበና፣ ኣብዚ ታሕቲ ሓንቲ ሄልዝ ሰንተር ኣላትና፣ ኣብዚ ከኣ እቲ ዝዓበየ ጥኑሳት ኣዴታት ክትትል ዝገብራሉ ማለት እዩ። ዓቢ ንዕአን ተባሂሉ ዝተዳለወ ገዛ ኣለና። ናይ ጥኑሳት ኣዴታት ኩሉ ዓይነት ክትትል በብወርሐን ዝተፈላለየ ዓይነት ክትትል ይገብራ። እዚ ናይ ዓይኒ ከኣ ኣብዚ ጽበት ቦታ ስለ ዘለና ናይ ዓይኒ ኣገልግሎት ዝህብ ሓካይም ኣለዉና፣ መጥባሕቲ ኣገልግሎት ኩሉ ዝገብሩ። እዚ ከኣ ኣብቲ ታሕቲ ቦታ ስለ ዝጸበበና ኣብኡ ነካይዶ ኢና። ኩሉ ግዜ ኣደ ኣብ ሕክምና ክትሓርስ ኣለዋ ንብል፣ ኣብ መጸበዪ ወይ ድማ ኣብቲ ከባቢ ሕክምና ክትጸንሕ ኣለዋ ንብል። ግን ክትሪኦ ከለኻ ምስ መነባብሮ፣ ካብን ናብን ስለ ዝኾነ፣ መጓሰ ካልእ ካልእ ስለ ዘሎ፣ ናይ ሩባ ናይ ውሕጅ ከባቢ ስለ ዘሎ፣ ርሓቂ ቦታታት ስለ ዘለና፣ እሱ ምሉእ ብምሉእ ከምቲ ንሕና ንደልዮ ሓደ ሓደ ግዜ ኣይከውንን እዩ። ግን እቲ ኩሉ ግዜ ናብኡ ገጽና ኢና ንሰርሕ ዘለና ማለት እዩ። ምስ ሓረሰት እውን ክንክን ስለ ዘድልያ፣ ኣደ ኩሉ ግዜ ምስ ሓረሰት ሽዑ ሽዑ ገዝኣ ክትከይድ የብላን ኢና ንብል፣ ኣብ ሕክምና ክትጸንሕ ኣለዋ። መብዛሕተን ደቂ ኣንስትዮ ኣብ ውሽጢ 24 ሰዓት እቲ ጸገም ዘጋጥመን መድመይትን ናይ ረኽስን ናይ ካልእን ስለ ዘለወን ከኣ ብዝተኻእለ መጠን ኣብ ትሕቲ ሕክምና ክጸንሓ ኣለዋ ኢልና፣ 24 ሰዓት ብውሕዱ ንሕዘን ኢና። ንሞት ዘቃልዑ ነገራት እዞም ዝበልኩኻ ርሕቂ ከባብታትን፣ ናይ ውሕጅ ብፍላይ ኣብ ግዜ ክራማትን፣ ከምኡ ኸኣ ናይ ትራንስፖርት ሽግር ማለት እዩ። ቀሪብካ ኣብ ሕክምና ዘይምጽናሕ ወይ ናብቲ ተዳልዩልካ ዘሎ መጽንሒ ዘይምምጻእ፣ ከምኡ ከኣኒ እቲ ከም ምኽሪ ተዋሂብካስ ብግቡእ ዘይምጥቃም፣ እዚኣቶም እዮም ኣብ ሓራሳት ጸገማት ዘጋጥሙና ዘለዉ ማለት እዩ። እም እት እስብዳልየት ወልደት ምን ገብእ ሐቴ ካፊ ፍሑሳት ገብእ እግላ፣ እብ ደማን ለባ ገበይ ትትፈረጅ፣ እት ሐንተ ሰብ መቅደረት ዓፍየት ዲብ ህታ ትትርኤ፣ እግላ ወእግል ዐልቀታ ፍድኢት ሻፍገት ትረክብ ወብዕድመ ክዳማት ኢትሐገል። እሊ ሰበት ገብአት ህኒ ውዛረት ዓፍየት ምስል ሰብ ሽርከታ ለትፈናተ ተዕብያት ለትወዴ። ሰበት እሊ፣ ዐመሲ ዲብ እስብዳልያት እግል ልትፈረጃ ወአመት ዓፍየት ዐልቀተን እግል ልውደያ ወጅበን። እዚ ናይ NCD ንብሎ ማለት እዩ፣ ናን ኮሚኒካብል ዲዚዝ እንዳበልና ንጽውዖ ማለት እዩ። ተላገብቲ ዘይኮኑ ሕማማት ማለት እዮም እዚኦም። እዞም ተላገብቲ ዘይኮኑ ሕማማት ንብሎም፣ ናይ ኣዝማ፣ ናይ ሃይፐርቴንሽን ወይ ድማ ናይ ጸቕጢ ማለት እዩ፣ ናይ ሽኮር፣ ከምዚኦም ዝኣመሰሉ ናይ ሓደጋ ናይ ካልእ ከኣ ፍሉይ፣ ናቶም ዝከታተል ሰብ ሰልጢኑ ብከምዚ ከኣ ብፍሉይ ተታሒዞም፣ ንዕኦም መደብ ተገይርሎም፣ ንዕኦም ዝኸውን ምኽሪ፣ ንዕኦም ዝኸውን መድሃኒት፣ ንዕኦም ዝኸውን ዝሰልጠኑ ሰባት ጌርና ከኣ እዚ ከኣ ነካይድ ኢና። ብተወሳኺ፣ ኣብዚ ሓድሽ ዓመት ዝተኣታተው ዘሎ እዚ ናይ NCD ሳይት ንብሎ ማለት እዩ። ዝኾነ ሰብ ናብዚ ሆስፒታል ዝመጸ ብዝተፈላለየ ብምብጻሕ፣ ብሕማም ምኽንያት ዝመጸ ዝኾነ ዕድምኡ ካብ 40 ንላዕሊ እንተኾይኑ፣ 40 ወይ ካብ 40 ንላዕሊ እንተኾይኑ ከኣ ነጻ ብዘይ ክፍሊት ማለት እዩ። ናይ ሽኮርን ናይ ጸቕጥን ንገብረሎም። ምናልባት ኣብቲ ናይ ሽኮር ንብሎ ዘለና፣ ምስቲ ቀዳምነት እንዳሃብና ኢና ንሰርሕ። ምናልባት ቀዳምነት ንህቦም ነቲ ንኻልእ ክኸውን ይኽእል እዩ። ኣብ ገለ ገለ እዋናት ሕጽረታት ክህልወና ይኽእል እዩ። ግን ብሓፈሻ እቲ ስራሕ ተጀሚሩስ ገና ደሓን ይኸደልና ኣሎ። እንዳማዕበለ ዝኸይድ ስለ ዝኾነ፣ ጀሚርናዮ ኣለና ክበሃል ይከኣል እዩ። ስጋዕ ሕጂ ብዙሓት ካብዚ ልዕሊ 3000 ዝኾኑ ሰባት ኣካይድና ኣለና ማለት እዩ።